ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 11 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናይ ስራሕ ምብጻሕ ንምፍጻም ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ናብ ንጉስ ሞሮኮ መሓመድ ሻድሻይ ናይ ሓዘን መልእኽቲ ሰዲዱ። ኣዛዚ ፖሊስ ዞባ ደቡብ ኣብ ምሕያል ዝምድናታት ፖሊስን ሕብረተሰብን ዘተኮረ ርክባት ምስ ህዝቢ ኣካይዱ። ሰራዊት ሃገሩ ብድሆታት ንምምካት ቅሩብነት ከዕቢ ፕሬዚደንት ህዝባዊት ሪፓብሊክ ቻይና ጸዊዑ። ኣብ ህንዲ ዝተኻየደ ዋዕላ ሃገራት ጉጅለ 20 ኣብ ኣገደስቲ ጉዳያት ኣብ ስምምዕ ከይበጽሐ ተዛዚሙ። ፍርያት ዕጸ ፋርስ ኣብ ዝሓለፈ 3 ዓመታት ብደረጃ ዓለም ከም ዝወሰኸ ተገሊጹ። ዝርዝር ዜና። ብኣቦ ወንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ዝተመርሐ ላዕለዋይ ልኡኽ ሱዳን ናይ ስራሕ ምብጻሕ ንምፍጻም ሎሚ ሰዓት 11 ቅድሚ ቀትሪ ኣስመራ ኣትዩ ኣሎ። እቲ ልኡኽ ኣህጉራዊ መዓርፎ ነፈርቲ ኣስመራ ኣብ ዝኣተወሉ ፕሬዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ተቐቢልዎ። ልኡኽ ሱዳን ሚኒስተር ፋይናንስን ቁጠባዊ ውጥንን ዶክተር ጅብሪል ኢብራሂም፣ ሚኒስተር ጉዳያት ወጻኢ ኣምባሳደር ዓሊ ኣሳድቕን ካልኦትን ዝርከብዎ እዩ። ኣብዚ ናይ ሓደ መዓልቲ ዑደት ፕሬዚደንት ኢሳያስን ጀነራል ዓብዱልፈታሕ ኣልቡርሃንን ኣብ ክልታዊ ዝምድና ከምኡ እውን ኩነታት ሱዳንን መጻኢ ኣመታቱን ክዝትዩ እዮም። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሱዳን ዒሳ ኣሕመድ ዒሳን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቂ ናብ ንጉስ ሞሮኮ መሓመድ ሻድሻይ ናይ ሓዘን መልእኽቲ ሰዲዱ። ፕሬዚደንት ኢሳያስ ትማሊ 10 መስከረም ኣብ ዝሰደዶ መልእኽቲ ንሳዕቤናት ናይቲ ኣብ ዝተፈላለየ ከባቢታት ንግስነት ሞሮኮ ዝተኸስተን ዛጊት ህይወት ልዕሊ 2000 ሰባት ዝቐዘፈን ኣሽሓት ዘቑሰለን ሓያል ምንቅጥቃጥ ምድሪ ብዓሚቕ ሓዘን ተኸታቲልናዮ ድሕሪ ምባል፣ ኣብዚ ከቢድ እዋን ህዝብን መንግስትን ኤርትራ ኣብ ጎኒ ሞሮኮን ሓው ህዝባን ደው ከም ዝብሉ ኣረጋጊጹ። ፕሬዚደንት ኢሳያስ ኣስዒቡ ንስድራ ናይቶም ህይወቶም ዝሰኣኑ ጽንዓት፣ ነቶም ኣካላዊ ጉድኣት ዝወረዶም ድማ ቅልጡፍ ሕውየትን ሙሉእ ጥዕናን ድሕሪ ምምናይ፣ ንንግስነት ሞሮኮን ሓው ህዝባን ርግኣትን ድሕነትን ተመንዩ። ናብ 9 መስከረም ኣብ ዘውግሐ ለይቲ ኣብ ሞሮኮ ብዘጋጠመ 6.8 ሬክተር ዝተዓቀነ ምንቅጥቃጥ ምድሪ ዛጊት 2012 ሰባት ክሞቱ እንከለዉ፣ ኣስታት 2060 ከም ዝቖሰሉ መንግስቲ ኣብ ዘውፅኦ ወግዓዊ ጸብጻብ ኣፍሊጡ። ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ኣብ ምሕያል ዝምድናታት ህዝብን ፖሊስን ዘተኮረ ርክባት ካብ 30 ነሓሰ ክሳዕ 8 መስከረም ኣብ ንኡስ ዞባታት ዓዲ ዃላ፣ ድባርዋን ሰገነይትን ኣካይዱ። ፖሊስ ብዘይ ደገፍ ህዝቢ ኣድማዒ ስራሕ ክዓምም ከም ዘይክእል ዝገለጸ ኮሎኔል ዘሚካኤል ተኽልያ፣ ፖሊስ ንህዝቢ ብቕንዕና ምስ ዘገልግል፣ ህዝቢ ድማ ምስ ፖሊስ ብትግሃት ምስ ዝተሓባበር፣ ጸጥታዊ ውሕስነት ብቐሊሉ ከም ዝረጋገጽ ኣነጺሩ። ኣብ ቀዳማይ መንፈቕ 2023 በብንኡስ ዞብኡ ናይ ዝተመዝገበ ገበናትን በደላትን ጸብጻብ ድሕሪ ምቕራብ ድማ፣ ጠፊኡ ዝተረፈ ንብረት ናብ መደበር ፖሊስ ምርካብ ከም ባህሊ እናሰረጸ ከም ዝመጸ፣ ሕጋዊ መስርሕ ተኸቲሉ ድማ ንዋናታቱን ንዘረከቡን ከም ዝተዋህበ ኮሎኔል ዘሚካኤል ኣብሪሁ። ተሳተፍቲ ብወገኖም ናብ መንእሰያት ዝቐንዐ ፍሉይ ጎስጓሳት ክውደብ፣ ጠፊኡ ዝተረኽበ ንብረት ናብ ፖሊስ ምርካብ ብዝለዓለ ክተባባዕ፣ ከምኡውን መደባት ፖሊስን ህዝብን ኣብ ማዕከናት ዜና ክሕይል ዝብል ርእይቶታትን ለበዋታትን ኣቕሪቦም። ኣመሓደርቲ ናይተን ንኡስ ዞባታት ብወገኖም ህዝብን ፖሊስን ዘይነጻጸሉ ኣካላት ስለ ዝኾኑ፣ ነፍሲ ወከፍ ዜጋ ብሕግን ስነ ምግባርን ክመላለስ ኣተሓሳሲቦም። ተመሳሳሊ ርክባት ኣቐዲሙ ኣብ ንኡስ ዞባታት መንደፈራን ደቀምሓረን ተኻይዱ ነይሩ እዩ። ኮማዊ ሆስፒታል ጎልጅ ኣብ ክንክን ዘይተመሓላለፍቲ ሕማማት ውሑስን ቀጻልን ኣገልግሎት ትህብ ከም ዘላ ነበርትን ሰብ ሞያ ጥዕናን ገሊጾም። ሓፈሻዊ ሓኪም ዶክተር ሮቤል ኣብርሃም ንኤሪና ኣብ ዝሃቦ ሓበሬታ፣ ልዑል ጸቕጢ ደም፣ ሽኮርያን ኣዝማን ካብቶም ግኑናት ዘይተመሓላለፍቲ ሕማማት ምዃኖም ጠቒሱ፣ ሳላ እቲ ዝካየድ ጎስጓሳትን ኣስተምህሮታትን ንቕሓት ሕብረተሰብ እናበረኸ ስለ ዝመጸ፣ ብጉድለት ስሩዕ ክትትል ዝስዕብ ዝነበረ ሕልክታት ከም ዝነከየ ኣረዲኡ። ምስ ምቋም ናይቲ ኮማዊ ሆስፒታል ተወሳኺ ዘመናዊ ሕክምናዊ መሳርሒታትን ሰብ ሞያ ጥዕናን ስለ ዝተመደቡ፣ ኣብ ዓይነትን ብዝሕን ዝወሃብ ኣገልግሎታት ዕቤት ከም ዝተመዝገበ እውን ኣብሪሁ። ተገልገልቲ ብወገኖም፣ ቀጻሊ ብዝወሃቦም ጎስጓስን ኣስተምህሮን ኣፍልጦኦም ኣብ ኣገዳስነት ስሩዕ ክትትል ከም ዝዓበየ ጠቒሶም፣ ንዝወሃቦም ኣገልግሎት ኣመስጊኖም። ኣብ ንኡስ ዞባ ኸረን ነበርቲ ምምሕዳራት ከባቢ፣ ሰራሕተኛታት ትካላት መንግስትን ማሕበራት ገድልን ዝሳተፍዎ ዘለዉ ሰፊሕ ወፍረታት ምዕቃብ ሓመድን ማይን ይሰላሰል ኣሎ። እቲ ብቐንዱ ኣብ ምፍዋስ ማይ ኩዕታት፣ ምክልኻል ፍግረ መሬትን ምግራብን ዘተኮረ ስራሕ ኣብ ዝተጸንዐን ዝተኸለለን ቦታታት፣ ከምኡውን ኣብ ቀንዲ ጎደናታት ከተማ ኸረን እዩ ዝካየድ ዘሎ። ኣብ ቤት ጽሕፈት ሕርሻ ንኡስ ዞባ ኸረን ክኢላ ምዕቃብ ሓመድን ማይን ልምዓት መስኖን መሃንድስ ኢሳያስ ርእሶም ኣብ ዝሃቦ ሓበሬታ፣ ወፋሮ ኣብ ምስራሕን ምጽጋንን ዛላታትን ከትርታትን፣ ከምኡውን ምኹዓት ጎዳጉድን ምትካል ፈልስታትን ውጽኢታዊ ስራሕ ይዓሙ ከም ዘለዉ ብምጥቃስ፣ ዛጊት ልዕሊ 15,000 ፈልስታት ክትከል እንከሎ፣ ልዕሊ 123,000 ዛላታት ከም ዝተሰርሐን ከም ዝተጸገነን ገሊጹ። ምኽላል ሕሩም ሕዛእቲ ንምስሳን ባህርያዊ ጸጋታትን ምርጋእ ኣከባብን ሓጋዚ ምዃኑ ዘነጸረ መሃንድስ ኢሳያስ፣ ዝትከል ፈልስታት ብጥሪት ከይብላዕን ነባራት ኣግራብ ከይቁረጹን ሕብረተሰብ ምስ ምምሕዳራት ብምትሕብባር ብግቡእ ሓለዋን ክንክንን ክገብር ተላብዩ። ግዝያዊ ሓላፊ ቤት ጽሕፈት ሕርሻ ንኡስ ዞባ ኸረን ኣቶ የዚድ ዓብደል ብወገኑ፣ እቲ ካብ ወርሒ ሓምለ ዝጀመረ ወፍረታት ብክኢላታት ሕርሻ እናተመርሐ ኣብ ኩለን ምምሕዳራት ከባቢ ብልዑል ተሳትፎ ይትግበር ከም ዘሎ ሓቢሩ። ቦርድ ሃማደኤ ንኡስ ዞባ ሰረጀቓ ዋሕስ ልምዓትና ህላዌና ብዝብል ቴማ ብ9 መስከረም ራብዓይ ጉባኤ ኣቃኒዑ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ተኽኣ ጎይትኦም ኣብ ዘስምዓቶ ቃል፣ ኤርትራውያን ደቂ ኣንስትዮ ብብድሆታት ዝተሳሕላን ነዊሕን ዘኹርዕን ፖለቲካዊ ተመክሮ ዝውንናን ምዃነን ብምጥቃስ፣ እዚ ክብርታት እዚ ናብ ሓደስቲ ወለዶታት ብዝግባእ ንኽሰጋገር ኣባላት ብንቕሓት ክነጥፋ ተላብያ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ብወገኑ፣ ተሳትፎ ደቂ ኣንስትዮ ኣብ ኩሉ መዳያት ክብ ክብል ዝካየድ ጻዕሪ ንማሕበር ወይ ውሱናት ኣካላት ጥራይ ዝግደፍ ስለ ዘይኮነ፣ ኩሎም ኣካላት መንግስትን ሕብረተሰብን ተሳታፍነቶም ከዕዝዙ ጸዊዑ። ሓላፊት ቦርድ ሃማደኤ ንኡስ ዞባ ሰረጀቓ ወይዘሮ ሂማን ተስፋገርግስ ኣብ ዘቕረበቶ ጸብጻብ፣ ኣብ ምውዳብ ሓደስቲ ኣባላት ብፍላይ ድማ ኣብ መንእሰያት ብምትኳር ኣድማዒ ንጥፈታት ከም ዝተሰላሰለ ብምግላጽ፣ ኣብዚ ናይ ምውርራስን ምትኽኻእን መድረኽ ዝበለጸ ውጽኢታዊ ስራሕ ንምዕማም ሓላፍነት ተሰኪሙ ይሰርሕ ከም ዘሎ ኣነጺራ። ሓላፊት ፖለቲካውን ውድባውን ጉዳያት ሃማደኤ ዞባ ማእከል ወይዘሮ ሰሎሜ ገብረስላሴ ድማ፣ ንቅጥዕታት ምርጫ ከምኡውን ውሽጣዊ ሕጋታት ቦርድ ንኡስ ዞባታትን ከተማን ዝምልከት መብርሂ ሂባ። ጉባኤኛታት ድሕሪ ዘካየድኦ ዘተ፣ ሸሞንተ ዝኣባላታ ሓዳስ ቦርድ መሪጸን። ኣብ መወዳእታ፣ ሓላፊት ሃማደኤ ዞባ ማእከል ወይዘሮ ኣለም በላይ፣ ኣባላት ቦርድ ንዝነበራ ስለቲ ውፉይ ስርሐን ብምምስጋን፣ ንዝተመርጻ ሓደስቲ ሰናይ ናይ ስራሕ ግዜ ተመንያ። ኣብ መወዳእታ፣ ንምምሕዳር ንኡስ ዞባ ሰረጀቓን ኣብ ስራሕ ንዝጸንሐ ኣባላት ቦርድን ናይ ምስጋና ወረቐት ተዓዲሉ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ብ4 መስከረም ኣብ ንኡስ ዞባ ዓዲ ቀይሕ ንዝነጥፉ ኣስራሕትን ሰራሕተኛታትን ብሕታዊ ትካላት ሰሚናር ኣካይዱ። ኣብቲ ሰሚናር ሓላፊ ዕዮ ኣቶ ረዘነ ወልደኣምላኽ ኣብ ኣገዳስነት ድልዱል ዝምድና ኣስራሕትን ሰራሕተኛታትን፣ ምውሓስ ድሕነትን ጥዕናን ሰራሕተኛታት፣ ረብሓ ምህላው ውዕል ስራሕ፣ ከምኡውን ኣብ ጽፈትን ስሉጥነትን ኣገልግሎት ሰፊሕ መግለጺ ሂቡ። ኢንስፔክተር ዕዮ ኣቶ ደስበለ ሓጎስ ብወገኑ፣ ሰራሕተኛ ክላበሶ ብዛዕባ ዘለዎ ባህርያትን ስነ ምግባርን ገሊጹ። ሓላፊት ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ወይዘሮ መድሃኒት ግርማይ ብወገና፣ እቲ ሰሚናር ኣብ ምምዕባል ትካላትን ዝህብዎ ኣገልግሎትን ኣገዳሲ ስለ ዝኾነ፣ ኣስራሕትን ሰራሕተኛታትን ብግቡእ ክኽተልዎ ተላብያ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ንዓሚል ከየኽበርካ ዝርከብ መኽሰብን ዕብየትን ከም ዘየለ ብምጥቃስ፣ ኣብ ዝኾነ ይኹን ትካል ንዓሚል ማእከል ዝገበረ ኣገባባት ስራሕ ክድፍኣሉ ኣተሓሳሲቡ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዜና ወጻኢ። ሰራዊት ሃገሩ ክመጽእ ንዝኽእል ኩሉ መዳያዊ ብድሆታት ንምምካት ቅሩብነት ከዕቢ ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ጸዊዖም። ፕሬዚደንት ፒንግ ነዚ ጻውዒት እዚ ዘቕረበ ኣብ ዝሓለፈ ሳልስቲ ምስ ላዕለዎት ኣዘዝቲ ሰራዊት ሃገሩ ኣብ ዝገበሮ ርክብ እዩ። ከም ኣካልቲ ድልውነት ሰራዊት ዘካየዶ ልምምዳት ብዓይነትን ብዝሕን ክብ ክብል ከም ዝግባእ ፕሬዚደንት ፒንግ ኣብቲ ኣጋጣሚ ኣገንዚቡ። ፕሬዚደንት ሺ ጂንፒንግ ብዘይካዚ ሰራዊት ሃገሩ ኣብ እዋን ባህርያዊ ሓደጋታት ንዘርእዮ ዝተዋሃደ ናይ ድሕነት ስርሒታት ሞጊሱ። ህዝባዊት ሪፓብሊክ ቻይና ስጋት ሃገራት ምዕራብ ብቐንዱ ድማ ናይ ኣሜሪካ ንምምካት ዘመናዊ ኣጽዋር ዝዓጠቐ ድልዱል ሰራዊት ክትሃንጽ ምጽንሓ ጸብጻባት የረድኡ። ኣብ ዝሓለፈ ቀዳመ ሰንበት ኣብ ህንዲ ዝተኻየደ ዓመታዊ ዋዕላ መራሕቲ ኣባል ሃገራት ጉጅለ 20 ኣብ ኣገደስቲ ጉዳያት ኣብ ስምምዕ ከይበጽሐ ተዛዚሙ። ኣባል ሃገራት ብፍላይ ኣብ ጉዳይ ኲናት ዩክሬንን ምቅላስ ክሊማዊ ነውጽን ገፊሕ ፍልልያት ከም ዝነበረን እዩ ተገሊጹ። እተን ሃገራት ኣብቶም ዛዕባታት ንሓድሕደን ከም ዝተወቃቐሳ እውን ክፍለጥ ተኻኢሉ ኣሎ። ጉጅለ 20 ኣብዚ ናይ ሕጂ ዋዕልኡ ንሕብረት ኣፍሪቃ ቀዋሚ ኣባልነት ከም ዝሃቦ ዝዝከር እዩ። ኣብ 1999 ዝተመስረተ ጉጅለ 20 ን19 ሃገራትን ኤውሮጳዊ ሕብረትን ክሓቁፍ ድሕሪ ምጽናሕ ኣብዚ እዋን እዚ ንሕብረት ኣፍሪቃ ወሲኹ ኣሎ። ፍርያት ዕጸ ፋርስ ኣብ ዝሓለፈ ሰለስተ ዓመታት ብደረጃ ዓለም ብዝለዓለ መልክዑ ከም ዝወሰኸ ጸብጻባት ውድብ ሕቡራት ሃገራት ገሊጾም። ብመሰረቶም ጸብጻባት ፍርያት ዕጸ ፋርስ ካብ 2020 ክሳዕ 2022 ብልዕሊ 40 ሚእታዊት ክብ ከም ዝበለ ተፈሊጡ። ብዘይካዚ ማእከል መሸጣታት ዕጸ ፋርስ ኣብ ዝሓለፈ ቀረባ ዓመታት ከም ዝዛየደ እውን ክፍለጥ ተኻኢሉ ኣሎ። ደቡብ፣ ማእከላይን ሰሜንን ኣሜሪካ፣ ኤውሮጳ፣ ገለ ክፋል ኤስያን ኣፍሪቃን በቲ ሓደገኛ ተርእዮ ብኸቢድ ካብ ዝተጠቕዐ ከባቢታት ዓለምና ምዃኑ ተገሊጹ። ፍርያት ዕጸ ፋርስ ንምግታእ ዝውሰድ ዘሎ ስጉምታት ዝተዋሃደ ስለ ዘይኮነ፣ እቲ ተርእዮ መሊሱ ክውስኽ ከም ዝኽእል ይእመት። መንግስቲ ሞሮኮ ድሕሪ እቲ ናብ 9 መስከረም ኣብ ዘውግሐ ለይቲ ዘጋጠመ ከቢድ ሰብኣውን ንዋታውን ክሳራታት ዘውረደ ምንቅጥቃጥ ምድሪ ካብ 10 መስከረም ዝጅምር ናይ ሰለስተ መዓልታት ሓዘንን ባንዴራ ኣብ ፍርቂ ክትከልን ኣዊጁ። እቲ መንግስቲ ዝካየድ ዘሎ ስርሒት ምድሓን ህይወት ክሕይል ብምእዛዝ ሃገራት ዝገብርኦ ደገፍ ከዛይዳ ጸዊዑ ኣሎ። ብሰንኪ እቲ ተፈጥራዊ ሓደጋ ናይ ዝሞቱ ሰባት ቁጽሪ ልዕሊ 2100 ከም ዝበጽሐ እዮም ወግዓውያን ጸብጻባት ዝሕብሩ ዘለዉ። ልዕሊ 2400 ካልኦት ቆሲሎም ብምህላዎምን ብፍርራስ ህንጻታት ዝተደብዩ ስለ ዘለዉን ከም ዘሎ እውን ይግለጽ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። በቲ 6.8 ሬክተር ዝተዓቀነ ምንቅጥቃጥ ምድሪ ኣብ ደቡባዊ ሞሮኮ ብሓፈሻ፣ ከተማ ማርኪሽ ድማ ኣብ እትርከቦ ከባቢታት ድማ ብፍላይ ከቢድ ትሕተ ቅርጻዊ ዕንወት ከም ዝወረደ ተገሊጹ። እዚ ከምዚ ኢሉ እንከሎ፣ ትማሊ 10 መስከረም ዝተኸስተ ልዕሊ 4 ሬክተር ዝተዓቀነ ድሕረ ምንቅጥቃጥ ኣብ ስርሒት ምድሓን ህይወት ዕንቅፋት ከም ዝፈጠረ ተቓሊሑ። እቲ ቀንዲ ምንቅጥቃጥ ክሳብ ጎረቤት ሃገር ኣልጄርያ ከም ዝተሰምዐ፣ እንተኾነ ግና ዘወረዶ ጉድኣት ከም ዘየለ ተሓቢሩ። ኣብ ሰሜን ኣፍሪቃዊት ሃገር ሞሮኮ ምንቅጥቃጥ ምድሪ ክኸሰት ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ክወርድ ከም ዝጸንሐ የረድኡ። ብመሰረቶም ጸብጻባት ኣብ 1955 ኣብ ሊዝበን ፖርቱጋል ብዘጋጠመ 9 ሬክተር ምንቅጥቃጥ ወደባዊት ከተማ ካዛብላንካ ናይ ሞሮኮ ከም ዝዓነወትን ክሳብ 100,000 ሰባት ከም ዝሞቱን ይንገር። ብዘይካዚ ኣብ 1960 ኣብ ሞሮኮ ብዘጋጠመ 6 ሬክተር 15,000፣ ኣብ 2004 ብዝተኸስተ 6.4 ሬክተር ድማ ልዕሊ 600 ሰባት ከም ዝሞቱ ይዝከር። ፈረንሳ ኣብ ልዕሊ ሃገሩ ወተሃደራዊ ስጉምቲ ንምክያድ ኣብ ገለ ሃገራት ምዕራብ ኣፍሪቃ ሰራዊትን ኣጽዋርን ከተዋፍር ከም ዝጀመረት መንግስቲ ኒጀር ከሲሱ። መንግስቲ ኒጀር ኣብ መግለጺኡ፣ ፈረንሳ ናብ በኒን፣ ሴኔጋልን ኣይቬሪ ኮስትን ሓድሽ ወተሃደራዊ ኣሃዱን ብርክት ዝበለ ወተሃደራዊ ንዋትን ከም ዝለኣኸት ኣረዲኡ። ነቲ ክሲ ብዝምልከት ብወገን ፈረንሳ ዝተዋህበ መግለጺ እኳ እንተዘየለ፣ ኣብ ልዕሊ እቲ ስልጣን ሒዙ ዘሎ መሰጋገሪ መንግስቲ ኒጀር ስጉምቲ ክውሰድ ክትደፋፍእ ምጽናሓ ናይ ቀረባ ተዓዘብቲ ይጠቕሱ። መንግስቲ ኒጀር ድሕሪ እቲ ብ26 ሓምለ ዝተኻየደ ዕልዋ ምስ ፈረንሳ ንዝጸንሖ ወተሃደራውን ጸጥታውን ውዕላት ብምስራዝ ኣብ ሃገሩ ኣዋፊራቶ ዘላ ሰራዊት ክትስሕቦ ከም ዝወሰነ ይዝከር። ይኹን እምበር ሽበራ ንምቅላስ ብዝብል ምኽንያት ኣብ ኒጀር ልዕሊ 1500 ወተሃደራት ኣዋፊራ ዘላ ፈረንሳ ካብታ ምዕራብ ኣፍሪቃዊት ሃገር ብቐሊሉ ትወጽእ ከም ዘይትመስል እዩ ዝግለጽ ዘሎ። ፈረንሳ ኣብ ምዕራብ ኣፍሪቃ ኣብ ዘጋጥሞ ዘሎ ብርቱዕ ተቓውሞታት ካብቲ ዞባ ክትረኽቦ ንዝጸንሐት ጸጋታት ክትከስሮ ከም እትኽእል እዩ ዝሕበር ዘሎ። ቀንዲ ዕላማ እቲ ወፍሪ ጸጋታት ብሓፈሻ ነዳድን ጋዝን ድማ ብፍላይ ንምዝማት ምዃኑ ክግለጽ ጸኒሑ እዩ። ሓይልታት ሶርያን ሩስያን ኣብ ሰሜናዊ ምዕራብ ዞባ ኢድሊብ ከካይድዎ ብዝቐነዩ ሰፊሕ ስርሒታት ብውሕዱ 100 ሽበራውያን ከም ዝቐተሉ ተቓሊሑ። በቲ ስርሒት 80 ካልኦት ከም ዝቖሰሉን ኣብ ልዕሊ እቶም ሽበራውያን ከቢድ ንዋታዊ ክሳራታት ከም ዝወረደን ኣዘዝቲ ሰራዊት ሩስያን ሶርያን ሓቢሮም። ሚኒስትሪ ምክልኻል ሶርያ ኣብ ዘውጽኦ መግለጺ፣ ኣንጻርቶም ብሃገራት ምዕራብ ዝድገፉ ዕጡቓት ዝተጀመረ ስርሒት ብዝሰፍሐ መልክዑ ከም ዝቕጽል ኣፍሊጡ ኣሎ። ሶርያን ሩስያን ኣንጻር ሽበራ ዝቐንዐ ሓበራዊ ስርሒት ከካይዳ እዚ ናይ ፈለማ ከም ዘይኮነ ጸብጻባት የረድኡ። ሩስያ ብፍቓድ መንግስቲ ሶርያ ካብ 2015 ኣትሒዛ ኣብታ ሃገር ወተሃደራዊ ወፍሪ ተካይድ ከም ዘላ ዝፍለጥ ኮይኑ፣ እቲ ወፍሪ ኣብ ምምካት ሽበራውያን ጉጅለታት እወታዊ ተራ ይጻወት ከም ዘሎ መንግስቲ ሶርያ ይሕብር። ኣሜሪካን ቪየትናምን ኣብ ምድንፋዕ ቁጠባዊ፣ ጸጥታውን ወተሃደራውን ጽላታት ዘተኮረ ስምምዓት ከም ዝኸተማ ተቓሊሑ። እቲ ስምምዓት ኣብ ቪየትናም ናይ ክልተ መዓልታት ዑደት ዝፍጽም ዘሎ ፕሬዚደንት ኣሜሪካ ጆ ባይደን ትማሊ 10 መስከረም ምስ ሰብ መዚ እታ ኤስያዊት ሃገር ኣብ ዘካየዶ ርክብ እዩ ተበጺሑ። ቀንዲ ዕላማ እዚ ዑደት ኣካል ናይቲ ኣሜሪካ ኣብ ዞባ ኤስያ ህላዌኣ ንምውሓስ ከተካይዶ ዝጸንሐት ጽዑቕ ዘመተ ምዃኑ ተንተንቲ ይእምቱ። በዚ ድማ ንምትእትታው ኣሜሪካ ኣብቲ ዞባ ብትሪ እትቃወም ህዝባዊት ሪፓብሊክ ቻይና ንዑደት ፕሬዚደንት ባይደን ብዕቱብ ከም እትከታተሎ ይግለጽ። ሃገራት ዞባ ኤስያ ንምትእትታው ኣሜሪካ ሓቢረን ክቃወማ እያ ህዝባዊት ሪፓብሊክ ቻይና ክትጽውዕ ጸኒሓ። ኣሜሪካ ኣብ ዝተፈላለያ ሃገራት ትገብሮ ዘላ ምትእትታው ቀንዲ ጠንቂ ጸጥታዊ ጸገማት ይኸውን ከም ዘሎ ናይ ቀረባ ተዓዘብቲ ይገልጹ። ዝኸበርኩም ተኸታተልትና፣ ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣቦ ወንበር ልኡላዊ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ናይ ስራሕ ምብጻሕ ንምፍጻም ኣስመራ ኣትዩ። ፕሬዚደንት ኢሳያስ ኣፈወርቂ ናብ ንጉስ ሞሮኮ መሓመድ ሻድሻይ ናይ ሓዘን መልእኽቲ ሰዲዱ። ኣዛዚ ፖሊስ ዞባ ደቡብ ኣብ ምሕያል ዝምድናታት ፖሊስን ሕብረተሰብን ዘተኮረ ርክባት ምስ ህዝቢ ኣካይዱ። ሰራዊት ሃገሩ ብድሆታት ንምምካት ቅሩብነት ከዕቢ ፕሬዚደንት ህዝባዊት ሪፓብሊክ ቻይና ጸዊዑ። ኣብ ህንዲ ዝተኻየደ ዋዕላ ሃገራት ጉጅለ 20 ኣብ ኣገደስቲ ጉዳያት ኣብ ስምምዕ ከይበጽሐ ተዛዚሙ። ፍርያት ዕጸ ፋርስ ኣብ ዝሓለፈ ሰለስተ ዓመታት ብደረጃ ዓለም ከም ዝወሰኸ ተገሊጹ። ንሎም ሶኒ 11 መስከረም ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።